ዝኸበረ ሰላምታና ይብፅሕኩም ዝኸበርኩም ተኸታተልትና ንሎሚ ዘዳለናዮ መደብ ሒዝና ቀሪብና ኣለና። ሰናይ ምክትታል። ጳጉሜንን ትርጉሙን ኣብ ኣቆጻጽራ ግእዝ ንመበል 13 ወርሒ ዝተዋህበ ስም እዩ። ብመሰረት ኣቆጻጽራ ግእዝ ሓንቲ ዓመት ናብ 12 ወርሕ ነናይ 30 መዓልታት ትምቀል። እተን ዝተረፋ 5 ወይ 6 መዓልታት ድማ ነታ መበል 13 ወርሒ የቑማ። ጳጉሜን ድሕሪ ወርሒ ነሓሰ ቅድሚቲ ብዕለት 11 ወይ 12 መስከረም ዝውዕል ሓድሽ ዓመት ግእዝ ትመጽእ። ኣብ ዓለምና ዝበዝሐ ተፈላጥነትን ኣጠቓቕማን ዘለዎ ኣቆጻጽራ እቲ ብ1582 ብጳጳስ ግሪጎሪ መበል 13 ዝተኣታተወ ኣቆጻጽራ ጎርጎርያዊ እዩ። እቲ ኣብ መንጎ ኣቆጻጽራ ግእዝን ጎርጎርያውን ዘሎ ፍልልይ ንዕለት ብስራት ኢየሱስ ክርስቶስ ንምውሳን ካብ ዝተወስደ ኣገባባት ዝመንጨወ እዩ። ኣቆጻጽራ ግእዝ ብ318 ቁባት ጳጳሳት እስክንድርያ ዘቐረበ እዩ። ኣብዚ እዋን እዚ ተኸተልቲ ኣብያተ ክርስቲያን ኤርትራ ዓመት ንምምልካት ዘመነ ስጋዊ ይጥቀሙ። እዚ ድማ ከምቲ ብ400 ዓመተ ምህረት ብኣናንዮስ ብእስክንድርያ ዝተቐመረ ካብቲ ብ25 መጋቢት 900 ዓመተ ምህረት ዝተፈጸመ ብስራት ኢየሱስ ክርስቶስ ዝጅምር እዩ። ስለዚ እታ ቀዳመይቲ ሲቪላዊት ዓመቱ 7 ወርሒ ቀዲማ ብ29 ነሓሰ 8 ዓመተ ምህረት ጀሚራ። ኤውሮፓውያን ኣብ መወዳእታ ነቲ ብ525 ዓመተ ምህረት ነቲ ብዲዮስኖስ ኤክሲጎስ ዝተገብረ ቅማረ ተቐቢሎም። እዚ ነቲ ብስራት ካብቲ ናይ ኣናንዮስ ብ8 ዓመት ቀዲሙ ሰርዖ። እዚ ድማ ቁፅሪ ዓመት ናይ ኣቆጻጽራ ግእዝ ካብ 1 ጥሪ ክሳብ 10 ወይ 11 መስከረም ካብ ቁፅሪ ዓመተ ግሪጎሪ ብ8 ዓመት ክጎድል ይገብሮ። ኣብተን ዝተረፋ ወርሕ ናይ ዓመተ ግሪጎርያዊ ድማ ብ7 ዓመት ይጎድል። ቋንቋ ግእዝ ኣብ ኤርትራ ንሃይማኖታዊ ጉዳይ ብሰፊሑ ይውዕል። ቤተ ክርስቲያን ተዋህዶ ኤርትራ ድማ ኣቆጻጽራ ግእዝ ትጥቀም። ነፍሲ ወከፍ ዓመት ብተኸታታሊ ንሓደ ካብቶም 4 ወንጌላውያን ማለት ማቴዎስ፣ ማርቆስ፣ ሉቃስን ዮሃንስን ትውፈ። ኣብተን ቀዳሞት 3 ዓመታት እታ መበል 13 ወርሒ ወይ ጳጉሜን 5 መዓልታት ኣለዋ። ኣብ ነፍሲ ወከፍ 4 ዓመት ድማ ብዘይ ዝኾነ ይኹን ኣፈላላይ 6 መዓልቲ ትውስኽ። ኣብ ጳጉሜን ሰባት ብማይ ዝሑል ይሕጸቡ። እዚ ድማ ብትግርኛ ማይ ጳጉሜን ተባሂሉ ይጽዋዕ። እዚ ስርዓት እዚ ኣብ መወዳእታ ዓመት ንነፍስኻ ካብ ክፉእ ተግባራት ንምንጻህ ዝግበር እዩ። እዚ ስርዓት እዚ ብፍላይ ኣብተን ድሕሪ ምሕጻበን ብሓባር ዝደርፋ ጎራዙት ዝውቱር ኮይኑ ኣብ መብዛሕትኡ ገጠራት ሰባት ናብ ቀላያትን ወሓይዝን ክኸዱ ከለዉ ነበርቲ ከተማታት ድማ ናብ ጥቕኦም ዝርከብ ኣብያተ ክርስቲያናት ብምኻድ ነቲኡ ዝርከብ ማይ ጸሎት ይሕጸቡ። ኣብ ጳጉሜን ዝካየድ ካልእ ፍጻመ ኣብ መእተዊ ሓድሽ ዓመት ግእዝ ካልእ ሆየ ብምውላዕ ሆየ ሆየ ዝብል ጉጅለ ኣሎ። ሆየ ንብሩህ መጻኢ ሓድሽ ዓመት ዘለካ ትምኒት መግለጺ ኮይኑ ጳጉሜን ሓረስቶት ድሕሪ ሓድሽ ዓመት እቶቶም ብሃንቀውታ ዝጽበዩሉን ክረምቲ ሓሊፉ ዝናብ ከም ዝወድአን ዘመልክት እዩ። መንፈሳዊ መዳይ ጳጉሜን ናብ ቤተ ክርስቲያን ኦርቶዶክስ ተዋህዶ ከም ግዜ ንስሓ ይሕስብ። ሰባት ነዘን መዓልታት እዚአን እናጸለዩን እታ ትመጽእ ዓመት ዓባይን ካብታ ዝሓለፈት ዓመት ዝበለጸትን ክትከውን እናተተስፈው ይሕልፍዎን። ቅዱስ ዮሃንስ ወግዓዊ ስም ሓድሽ ዓመት ግእዝ እዩ። ናብ ሓድሽ ዓመት ግእዝ ክንምለስ ከለና ሰባት ብፍላይ ድማ ወጻእተኛታት ብዛዕባ እቲ ኣብ ወርሒ መስከረም ሓድሽ ዓመት ተባሂሉ ዝጽንበል በዓል ይተሓዋወሶም እዩ። እቲ ሓቂ ግን ኤርትራ ጎርጎራዊ ኣቆጻጽራ ተኽተል እኳ እንተኾነት ዓበይቲ ዓዲ ግን ንባህላውን ሃይማኖታውን በዓላት መብዛሕትኡ ግዜ ኣቆጻጽራ ጁልያን እዮም ዝኽተሉ። ብመሰረት ኣቆጻጽራ ጁልያን እታ ኣብ መስከረም ትጅምር ዓመት ናብ 12 ወርሕ ን30 መዓልታት ትምቀል። እተን ዝተረፋ 5 ወይ 6 ወርሕ ድማ ከም መበል 13 ወርሒ ተቖጺረን ጳጉሜ ይበሃላ። ጳጉሜ ካብ ኤፒጎሜኒ ዝብል ናይ ግሪክ ቃል ዝመጽእ ኮይኑ ትርጉሙ ድማ ተወሳኺት ወይ ዝተወሰኸት ማለት እዩ። እዚ ድማ ነተን ኣብ መወዳእታ ዓመት ዝውሰኻ መዓልታት የመልክት። ጳጉሜ 5 መዓልታት ኣብ ሊፕ ይር ድማ 6 መዓልታት ኣለዋ።
ጳጉሜን ናብ መወዳእታ ክረምቲ ስለ ትመጽእ ባህሊ ኤርትራ ኣብዘን ተወሳኽቲ መዓልትታት ኣብ ሩባታት ወሓዝትን ቀላያትን ማይ ምሕሳብ ንመላእ እታ እትመጽእ ዓመት ጥዕናኻ ንምሕላው ኣዝዩ ኣገዳሲ ምዃኑ ብግቡእ ተመልክት። ኣብ ዝሓለፈት ዓመት ካብ ዝተፈጸመ ኃጢኣት ንነፍስኻ ከም ምንጻህን ንመላእ እታ እትመጽእ ዓመት ድማ ጥዑይ ጉዕዞ ከም ምውሓስን ተባሂሉ ድማ ይውሰድ። ቀደም ብጀካ ሕሙማትን ኣረገውትን ኩሉ ሰብ ማይ ጳጉሜ ይሕጸብ ነበረ። ብፍላይ ደቂ ኣንስትዮ ኣንጊሄን ተንስኤን ናብ ቀላያትን ሩባታትን ዓዲ ይሕጸባ ነበራ። ኣብ ጥንቲ ብጀካቶም ምንቅስቓስ ዝተሳኣኖምን ኣዝዮም ዝኣረጉን ሰባት ኩሉ ሰብ ኣብዘን ተወሳኽቲ መዓልትታት አንጊሁ ዝሰብ ምንባሩ ይንገር። ኣብዚ እዋን እዚ እተን መንእሰያት ደቂ ኣንስትዮ ክሕጸባ ወይ ኣብ ሜዳታት ክጻወታ ከለዋ ዝደርፍኦ ጥዑም ዜማ ዘለዎ ባህርያዊ ደርፍታት ኣዝዩ ብዙሕ እዩ። ገለ ካብኡ ኣደይ ይብርሃለይ ክወርዶ ማየ፣ ኣደይ ይብርሃለይ ክወርዶ ማየ፣ ይብርሃል ክጓለይ ውረድዮ ማየ፣ ይብርሃል ክጓለይ ውረድዮ ማየ፣ ኣትን ኣደይ ኢታይ ሰብዶ ወሪዱ ንማየ፣ ወዛ ጓለይ ከምዚ ኸማይ ዝበለ፣ እምኒ ዘይብሉ ዝኣረኽዎ ክርዳስ ዘይብሉ ዝመመኽዎ፣ ሰድዮ ጓለይ ውረድዮ ማየ፣ ሰድዮ ጓለይ ውረድዮ ማየ፣ ጳጉሜኔ ኣብ ማይ ጳጉሜን ትሕጸባዶ ኣብ ማይ ጳጉሜን፣ ጳጉሜኔ ኣብ ማይ ጳጉሜን ተሓጺብናወ ኣብ ማይ ጳጉሜን፣ ሊሎ ሊሎ ኣብታ ጉለኻ ርእኹ ቆሎ፣ ራዛ ራዛ ኣብታ ጉለኻ ርእኹ ሃንዛ። ኣደይ ይብርሃለይ ክወርዶ ማየ፣ ኣደይ ይብርሃለይ ክወርዶ ማየ፣ ጓለይ ረድዮ ማይ፣ እምኒ ዘይብሉ ዝኣረኽዎ ክርዳድ ዘይብሉ ዝመመኽዎ፣ ጓለይ ረድዮ ማይ፣ ኣደይ ይብርሃለይ ክወርዶ ማየ፣ ኣደይ ይብርሃለይ ክወርዶ ማየ፣ ጓለይ ረድዮ ማይ። እዚ ንቅድስቲ ማርያም ዘመልክት ኮይኑ እተን መንእሰያት ደቂ ኣንስትዮ ንቅድስቲ ማርያም ካብ ሓጢኣትን ክሕጸባን ክነስሓን ክትፈቕደለን ይልማና ምህልዋ ዘስምዕ እዩ። ሓድሽ ዓመት ግእዝ መብዛሕትኡ ግዜ ንኽብሪ ዮሃንስ መጥምቕ ቅዱስ ዮሃንስ እናተባህለ ዝፍለጥ ኮይኑ ብዙሓት ካልእ መራኺ ንጥፈታት የጠቓልል። ኣብተን ናብቲ ዓብዪ በዓል ዘብጽሓ መዓልትታት ንኣሽቱ ኣዋልድ ናብ ጎደናታት ወፂአን ንእሽቶ ክብረን ሒዘን ንሓለፍቲ መንገዲ ንዕዳ ዝመልኦ ደርፊ እናደረፋ ይውድሳ። ንሳቶም ድማ ኣብ ክንድኡ ገለ ገንዘብ ይህቦን። እዚ ምናልባት ኣብ ባህላዊ ደረጃ ገንዘብ ናይ ምእካብ ስራሕ እዩ። ብፍላይ ኣብ ገጠራት ኤርትራ እተን ኣዋልድ በቲ ዝተኣከበ ገንዘብ ንሓድሽ ዓመት ንኽሽለማ ዝሕግዘን ነገራት ይገዝኦ። ኣጋምሸት ድሪ ሓድሽ ዓመት እቲ ጎደናታት ካብቲ ቆልዑ ሆየ ሆየ እናበሉ ኣብ ከከባቢኦም ዘዝርዎ ካብ ዝነቐጸ ቀሸም ኣቝጽልትን ቆልቋልን ዝተሰርሐ ዝነድድ ሆየ ብዝወጽእ ትክን ጨናን ይምላእ። ነቲ ዝነድድ ሆየ ኣብ ምድሪ ኣንቢሮም እቲ መዓልቲ ብሩኹን ዕዉትን ኮይኑ ክምለሰሎም እናተመነዩ ሰባት 3 ግዜ ክሳገርዎ ይግበር። እቶም ሰባት 3 ግዜ ምስ ሰገሩ ነቶም ዝሳገርዎም ቆልዑ ንእሽቶ ውህብቶ ይህብዎም። ኣብ ከባቢኦም ዜሮም ንዝረኸብዎም ሰባት ነቲ ሆየ ኣሳጊሮም ናብቲ ስድራ ቤት ዝተኣከበትሉ ቀጽሪ ገዛ ይምልሱ። እተን ዓበይቲ ኣንስቲ ባህለን ስለ ዘኽብራ ሓደ ካብቲ ሆየ ወሲደን ንዓመታ ሓድሽ ዓመት ዕቤትን ምዕባለን ዝምነ ግጥምታት እናዘመራ ዓኾኾይ ዓኾኾይ ቁራዕ ሓምሊ ውፃእ ገዓት ጠስሚእቶ እናበላ ንኹለን ክፍልታት ይሓትማ። ዓኾኻይ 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 ቁራዕ ሓምሊ ውፃእ ገዓት ጠስሚእቶ፣ ዓኾኻይ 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 ቁራዕ ሓምሊ ውፃእ ገዓት ጠስሚእቶ፣ ዓኾኻይ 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 ቁራዕ ሓምሊ ውፃእ ገዓት ጠስሚእቶ። ዓመት ንዓመታ ዕለት ንዕለታ፣ ዓመት ንዓመታ ዕለት ንዕለታ። ብኻልእ ኣገላልጻ ናይዚ ትምኒት ናይ ሓምሊ መግቢ ውፃእ ናይ ጠስሚ ገዓት ይእትዎ ዝብል እዩ። እዞም ግጥምታት ንሓድሽ ዓመት ሃብትን ምዕባለን ዝምነዩ ጽቡቓት ትምኒታት እዮም። ንኹለን ክፍልታት ዜርን ምስ ወድኣ ኩሉ ኣባል ስድራ ኣብቲ ካብቲ ሆየ ዝተረፈ ንእሽቶ ሓዊ ይእክብ። ሽዑ እተን ኣንስቲ ባህላዊ ደርፍታት ሓድሽ ዓመት ይደርፋ።
ከምዚኦም ዝኣመሰሉ ባህልታት ኣገደስቲ ክፋል ናይቲ ሃብታም ባህላዊ ውርሻ ኤርትራ እዮም። ሓድሽ ዓመት ግእዝ ብሓፈሻ ከም ሓድሽ መጀመርታ ዝውሰድ ኮይኑ ክሳብ ሎሚ ድማ ካብቶም ባህላውያን በዓላት ኤርትራ እቲ ኣዝዩ ኣገዳሲ ኮይኑ ይቕፅል ኣሎ። ዝኸበርኩም ተኸታተልቲ መደብና ንሎሚ ዘዳለናዮ መደብ ኣብዚ ፈጺምና ኣለና። ኣብ ዝቕፅል ብኻልእ ትሕዝቶ ክንራኸብ። ሰላም።